በስመ አብ ወወልድ ወመንፈስ ቅዱስ አሐዱ አምላክ። ጸሎተ ምሸት። ኣብዛ ሰዓት እዚኣ ናይ ጎይታና ኢየሱስ ክርስቶስ ሥጋ ካብ ዕፀ መስቀል ወሪዱ ዝተገንዘሉን ዝተቐብረሉን እዩ። ኣብዛ ብርኽቲ መዓልቲ እዚኣ ንክርስቶስ ንጉሰይ ንኣምላኸይን ምስጋና ናይ ሰዓት 11 ምሸት ኣቕርበሉ ኃጢአተይ ንኸሓድገለይ ከዓ እልምኖ መዝሙር 117 ኩልኹም ኣሕዛብ ንእግዚአብሔር ኣመስግንዎ፣ ኩልኹም ህዝብታት ወድስዎ፣ ጸጋኡ ኣባና ዓብዪ እሞ ሓቂ እግዚኣብሔር ድማ ንዘለዓለም ይነብር። ሃሌሉያ። መዝሙር 118 እግዚኣብሔር ሰናዩ ምሕረቱ ንዘለዓለም ይነብር እዩ እሞ ኣመስግንዎ። እስራኤል ምሕረቱ ንዘለዓለም ይነብር እዩ ይብል። ቤተ ኣሮን ምሕረቱ ንዘለዓለም ይነብር ይብሉ። እቶም ዝፈርህዎ ምሕረቱ ንዘለዓለም ይነብር ይብሉ። ኣብ ጸበባይ ንእግዚአብሔር ጸዋዕኽዎ፣ እግዚአብሔር መለሰለይ ኣርሃበለይ ድማ። እግዚአብሔር ምሳይ እዩ ኣይፈርህን፣ ሰብ ከ እንታይ ከይገብረኒ። እግዚአብሔር ምሳይ እዩ ረዳእየ እዩ። ኣብ ጸላእተይ ትምኒተይ ክርእየ ካብ ኣብ ሰብ ምውካልሲ ኣብ እግዚአብሔር ምውካል ይሓይሽ። ካብ ኣብ መሳፍንቲ ምውካልሲ ኣብ እግዚአብሔር ምዕቋብ ይሓይሽ። ኩሎም ኣሕዛብ ከበቡኒ ብስም እግዚአብሔር ክቖርጾም እየ። ከበቡኒ እወ ኸበቡኒ ከም ሓዊ ቈጥቋጥ ጠፍኡ ብስም እግዚአብሔር ክስዕሮም እየ። ንምውዳቕ ኣዝየ ሰንከልከል በልኩ፣ እግዚአብሔር ግን ኣረዳኣኒ። ሓይለይን መዝሙረይን እግዚአብሔር እዩ፣ ንሱ እውን ምድሓነይ ኮነ። ኣብ ድኳናት ጻድቃን ድምፂ እልልታን ምድሓንን ኣሎ። የማነይቲ እግዚአብሔር ሓይሊ ትገብር፣ የማነይቲ እግዚአብሔር ልዕል ትበል፣ የማነይቲ እግዚአብሔር ሓይሊ ትገብር ኣላ። ብህይወት ክነብር እምበር ኣይክመውትን እየ። ግብሪ እግዚአብሔር ከዓ ከዘንቴ። እግዚአብሔር ኣዝዩ ቀጽዓኒ፣ ንሞት ግና ኣይወፈየንን። ብእንኣትየ ንእግዚአብሔር ከመስግኖ፣ ደጌታት ጽድቂ ክፈቱለይ። ደገ እግዚአብሔር እዚኣያ ጻድቃን በኣኣ ከኣትውዮም። ሰሚዕካኒ ምድሓነይ እውን ኮንካ ኢኻ እሞ ከመስግነካይ። ነደቕቲ ዝናዕቕዎ እምኒ ንሱ ርእሲ መኣዝን ኮነ። እዚ ካብ እግዚአብሔር ኮነ፣ ንዒንትና እውን ግሩም እዩ። እታ እግዚአብሔር ዝገበራ መዓልቲ እዚኣ ብኣ ንተሓጐስ ባውን ይበለና። ኦ እግዚአብሔር ኣድሕነና ኾታ፣ ኣታ እግዚአብሔር ኣሰልጥን ኮታ። እቲ ብስም እግዚአብሔር ዝመጽእ ብሩኽ እዩ። ካብ ቤት እግዚአብሔር ንባርኸኩም ኣሎና። እግዚአብሔር ኣምላኽ እዩ፣ ንሱ እውን ኣብርሃልና። ነቲ መስዋዕቲ በዓል ዓመት ክሳብ ኣቕርንቲ መሰዊኢ ብገመድ እሰሩ። ንስኻ ኣምላኸይ ኢኻ መስግነካ። ኦ ኣምላኸይ ልዕል ኣብለካ ኣለኹ። እግዚአብሔር ሰናዩ ምሕረቱ ንዘለዓለም ይነብር እሞ ኣመስግንዎ። ሃሌሉያ። መዝሙር 120 ብጸበባይ ናብ እግዚአብሔር ኣወኹ፣ ንሱ እውን መለሰለይ። ኦ እግዚአብሔር ንነብሰይ ካብ ሓሳዊት ከንፈር ካብ ኣታላሊት መልሓስ ኣናግፋ። ኣቲ ኣታላሊት መልሓስ እንታይ ክህቡኺ እንታይሲ ከውርስኽዮም። ናይ ጅግና በላሕቲ ፈላጻ ምስ ጓህሪ ሰራው። ወይለይ ኣብ ሜክስ እሰፍር፣ ኣብ ማእከል ድኳናት ቄዳር እነብር ኣለኹ። ነብሰይ ምስተኦም ሰላም ዝጸልኡ ብዙሕ ግዜ ነበረት። ኣነ ሰላማዊየ ብዛዕባ ሰላም እንተተዛረብኩ፣ ንሳቶም ግና ንውግእ ይስለፉለዉ። ሃሌሉያ። መዝሙር 21 ኣዒንተይ ናብ ኣኽራን ኣልዕል ኣለኹ። ረድኤተይ ካበዩ ዝመጽእ? ረድኤተይሲ ካብቲ ሰማይን ምድርን ዝገበረ እግዚአብሔር እዩ ዝመጽእ። ንሱ ንእግርኻ የሰናኽልን ሓላዊኻ ኣይታኸስን። እነሆ እቲ ንእስራኤል ዝሕሉ ኣይታኸስን ኣይድቅስን እዩ። እግዚአብሔር ሓላዊኻ እዩ። እግዚአብሔር ኣብ የማነይቲ ኢድካ ጽላልካ እዩ። ፀሓይ ብመዓልቲ ወርሒ እውን ብለይቲ ኣይክወቕዓካን እዩ። እግዚአብሔር ካብ እከይ ዘበለ ክሕልወካ ንነፍስኻ ክሕልዋ እዩ። እግዚአብሔር ካብ ሕጂ ንዘለዓለም ምውፃእካን ምእታውካን ክሕሉ እዩ። ሃሌሉያ። መዝሙር 122 ናብ ቤት እግዚአብሔር ንኸይድ ምስ በሉ ንተሓጐስኩ። ኦ ኢየሩሳሌም ኣጋርና ኣብ ደጌታት ክቆይመን ኣለዋ።
ኣቲ ኢየሩሳሌም ከም ንሓድሕዳ እተጋጠመት ከተማ ተሃነጽኪ እቶም ዓሌታት እግዚኣብሔር ከምቲ እግዚኣብሔር ዝኣዘዞ ንእግዚኣብሔር ክውድሱ ናብኣ ይድይቡ። ኣብኣ ዝፋናት ፍርዲ ዝፋናት ዳዊት ተነቢሩ ኣሎ። ንኢየሩሳሌም ሰላም ለምኑላ እቶም ዘፍቅርኺ ክለምዕዮም ኣብ ውሽጢ መካባብያኺ ሰላም ኣብ ውሽጢ ኣዳራሻትኪ ልምዓት ይኹን። ስለ ኣሕዋተይን ብጾተይን ሰላም ይኹነልኪ ይብል። ስለ ቤተ እግዚኣብሔር ኣምላኽና ኢለ ሰናይ ክእደላ ኣለኹ። ሃሌሉያ። መዝሙር 123 ኦ ኣብ ሰማያት እትነብር ጐይታ ኣዒንትና ናባኻ ነልዕል ኣሎና። እንሆ ከምቲ ኣዒንቲ ባሮት ናብ ኢድ ጐይቶኦም ከምቲ ኣዒንቲ ገረድ ናብ ኢድ እመቤታ ዝጥምታ ከምኡውን ኣዒንትና ንሱ ክሳዕ ዝርህርሃልና ናብ እግዚኣብሔር ኣምላኽና ይጥምታ ኣለዋ። ኣዚና ተናዓቕና ኢና እሞ ጐይታ የመሓረና። ነብስና ብላቅፂ ሕንቁቓትን ብንዑቓትን ዕቡያትን ኣዝያ ተጨነቐት። ሃሌሉያ። መዝሙር 124 እግዚአብሔር ምሳና እንተዘይነብር ምላሽ ይሃብ እስራኤል። እግዚአብሔር ምሳና እንተዘይነብር ሰብ ክትንስኡና ከለዉ ሓረቐቶም ኣብ ልዕልና ክነድድ ከሎ ሽዑ ብሂወት ከለና መዋሓጡና ሽዑ ማያት መጥሓለና ውሕጅ ብልዕሊ ነብስና መዋሓዘ ሽዑ ብርቱዕ ማያት ብልዕሌና መዋሓዘ ነይሩ። እቲ ንግዲ ኣስናኖም ክንከውን ዘይወፈየና እግዚኣብሔር ይባረኽ። ነፍስና ከም ዑፍ ካብ መፈንጠራ ሃዳናይ ኣምለጠት። መፈንጠራ ተበትከ ንሕና እውን ኣምለጥና። ረድኤትናስ ብስምቲ ሰማይን ምድርን ዝገበረ እግዚኣብሔር እዩ። ሃሌሉያ። መዝሙር 125 እቶም ብእግዚኣብሔር ዝውከሉ ከምታ ዘይትናወፅ ንዘለዓለም እትነብር ከረን ጽዮን እዮም። ኣብ ዙርያ ኢየሩሳሌም መኽራን ኣሎ። እግዚአብሔር ከዓ ካብ ሕጂ ክሳብ ዘለዓለም ኣብ ዙርያ ህዝቡ እዩ። ስለዚ ጻድቃን ኣእዳዎም ናብ ዓመፃ ከይዝርግሑስ በትሪ ረሲእነት ኣብ ርስቲ ጻድቃን ኣይነብርን እዩ። ጐይታዬ ንሰናያትን ንንዑቓት ልብን ሰናይ ግበረሎም። ነቶም ናብ ጥውዋይ መንገዲ ዘልግሱ ግና እግዚአብሔር ምስቶም ገበርቲ እከይ ክሰዶም እዩ። ሰላም ኣብ ልዕሊ እስራኤል ይኹን። ሃሌሉያ። መዝሙር 126 እግዚአብሔር ንምሩኻት ጽዮን ምስ መለሶም ከም ሓለምቲ ነበርና። ሽዑ ኣፍና ብሰሓቕ መልሓስና እውን ብእልልታ መለአ። ሽዑ ኣሕዛብ ነዚኣቶም እግዚአብሔር ዓብዪ ግብሪ ገበረሎም ተባሃሃሉ። እግዚአብሔር ዓብዪ ግብሪ ገበረልና ንሕና እውን ተሓጐስና። ኦ እግዚአብሔር ከም ንወሓይ ዝደውብ ጌርካ ንምሩኻትና መለሶም። ብንብዓት ዝዘርኡ ብዕልልታ ይዓጽዱ። ዘርኢ ተሰኪሙ ብኽያት ይወፍር፣ ንድኣቱ ተሰኪሙ ብዕልልታ ይምለስ። ሃሌሉያ። መዝሙር 127 እግዚአብሔር ንቤት እንተዘይሃነጸ ሃነጽቲ ንኾንቱ ይጽዕሩ። እግዚአብሔር ንኸተማ እንተዘይሓለወ ሓላዊ ንኾንቱ ይነቅሕ። አንጊህኩም ምትንሳእኩም ኣምሲኹም ምድቃስኩም እንጌራ ጻዕሪ ምብላዕኩም ኮንትዩ። እዝስ ንፍቑራቱ ደቂሶምን ከለዉ ይህቦም እዩ። እንሆ ውሉዱ ህበት እግዚአብሔር እዮም፣ ፍረ ከርሲ ኸዓ ዓስቢ እዩ። ከምቲ ኣብ ኢድ ጅግናት ዘሎ ፍላጻ ውሉድ ንእስነት ከምኡ እዮም። ጉልድባኡ በኦም ዝመልእ ሰብኣይ ብፁዕ እዩ። ኣብ ደገ ምስ ጸላእት እንተተዛረበ ይሓፍርን እዩ። ሃሌሉያ። መዝሙር 128 ንእግዚአብሔር ዝፈርህ ብመገዱ ዝመላለስ ዘበለ ሰብ ብፁዕ እዩ። ዕዮ ኣዳውካ ክትበልዕ ኢኻ እሞ ብፁዕ ኢኻ። ደሓኑን ክትረክብ ኢኻ። ሰበይትኻ ኣብ ውሽጢ ቤትካ ከም ፈራይት ወይኒ ክትከውን ውሉድካ ኣብ ዙርያ መኣድኻ ከም ተኽሊ ኣውሊዕ ክኾኑ እዮም። እንሆ ንእግዚአብሔር ዝፈርህ ሰብ ከምዚ ኢሉ ክባረኽ እዩ። እግዚአብሔር ካብ እምባ ጽዮን ክባርኸካ ኩለን መዓልታት ህይወትካ ድማ ሰናያ ንኢየሩሳሌም ክትርኢ ኢኻ። ደቂ ደቅኻ እውን ክትርኢ ኢኻ። ሰላም ኣብ ልዕሊ እስራኤል ይኹን። ሃሌሉያ። መዝሙር 129
ካብ ንእስነተይ ጀሚሮም ብዙሕ ግዜ ኣጻበቡለይ ይብል እስራኤል። ካብ ንእስነተይ ጀሚሮም ብዙሕ ግዜ ኣጸበቡለይ ግናኸ ኣይሰዓሩንን። ሓረስቶት ኣብ ዝባነይ ሓረሱ ትልምታቶም ኣንውሑ። እግዚኣብሔር ሓቀኛ እዩ። ኣግማድ ረሲ ኣንበተኸ ንጽዮን ዝጸልኡ ኩላቶም ይሕፈሩ ንድሕሪቱን ይመለሱ። ከምቲ ሳዕሪ ናሃሲ ዓጻዲ ኢድ መሊኡ ዘይዓትረሉ መልዓል ነድኣቲ እውን መሊኡ ዘይሓቕፈሉ ከይዓበየ ዝሃጎግ ይኹን። ብስም እግዚኣብሔር ንባርኸኩም ኣለና ይብሉን። ሃሌሉያ። ወንጌለ ሉቃስ ምዕራፍ 4 ካብ 38 ክሳብ 41 ኢየሱስ ካብ ቤተ ጸሎት ኣይሁድ ተንሲኡ ናብ ቤት ስምዖን ኣተወ። ሓማት ስምዖን ብብርቱዕ ረስኒ ሓሚማ ነበረት። ብዛዕባኣ እውን ለመንዎ። ኣብ ልዕሊኣ ደው ኢሉ ነቲ ረስና ገነሖ። እቲ ረስና እውን ብኡ ንብኡ ሓደጋ ተንሲኣ ኸዓ ኣገልገለቶም። ፀሓይ ክትዓርብ ከላ ኸዓ በበይኑ ዝኾነ ሕማም ዘለዎም ኩሎም ሕሙማት ናብኡ ኣምጽኡ። ንሱ ድማ ኣብ ነብሲ ወከፎም ኢዱ ኣንቢሩ ኣሕወዮም። ኣጋንንቲ ኸዓ ንስኻ ክርስቶስ ወዲ ኣምላኽ ኢኻ ኢሎም እናጨደሩ ካብ ብዙሓት ይወፁ ነበሩ። ንሱ ክርስቶስ ምዃኑ ስለ ዝፈልጡ ድማ ይጐንሖምን ክዛረቡ ኣይፈቕደሎምን ነበረ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና ምስ ሄር ኣቦኻን መንፈስ ቅዱስን ለምን ኩሉ ሰዓን ሰግደልካ ኣሎና፣ ኣሜን። ክፍልታት ጸሎት። እቲ ጻድቕ ብሓይሊ ምግዳል ዝድሕን ካብ ኮነስ ኣነ ሓጥእ ደኣበይ ክቐውም ብምኽንያት ድኽመት ሰብነተይ ንምቖት ክብደት መዓልቲ ክጸውሮ ኣይከኣልኩን። ግናኸ ንስኻ ኦ መሓሪ ኣምላኽ ምስቶም ናይ ሰዓት 11 ሰባት ቁጠረኒ። ምኽንያቱ እንሆ ብዓመፅ ተጸነስኩ፣ ብኃጢአትካ ኣደይ ወለደትኒ። ናብ ላዕሊ ናብ ሰማይ ክርኢ ኣይደፍርን። ግን ኣብቲ ንደቂ ሰባት ዝገበርካዮ ምሕረትን ፍቕርን እውከል ኣለኹ። ብዓብዪ ድምፂ ኸዓ ከምዚ እብል ኦ ኣምላኽ ኣነ ሓጢእ እሞ ይቕረበለለይ መሓረኒ። ንኣብ ንወልድ መንፈስ ቅዱስ ምስጋና ይኹን፣ ኣሜን። ኦ መድሓነይ ንኣባታዊ ልብኻ ኣርሒኻ ንምቕባለይ ተቓላጠፍ። ምኽንያቱ መዋእለይ ኣብ ምስቲ ምቓር ትምኒተይ ኣጥፊአዮ። መዓልቲ እውን ካባይ ሓሊፋ ኸደት። ሕጂ ግን ኣብቲ ዘይጐድል ሃብቲ ርህራሕኻ እውከል ኣለኹ። ነቲ ትሑትን ንምሕረትካ ዝደኸየን ልቢ ኣይትግደፎ። ኦ ጐይታ ናባኻ ብትሕትና ከም ዝናበልኩ እእዊ ኣለኹ። ኦ ኣቦይ ኣብ ሰማይን ኣብ ቅድሜኻን ሓጣእኩ። ወድኻ ክበሃል እውን ኣይበቅዐን እሞ ከም ሓደ ካብ ባሮትካ ቁፀረኒ። ሎምን ኩሉ ሰዓን ዘለዓለመ ዓለም ኣሜን። ንኹሉ ክፍኣት ኮነኢለ ብጥንቃቐ ፈጸምክዎ። ንኹሉ ሓጢኣት እውን ብሃንቀውታ ብስጋዊ ድፊኢት ገበርክዎ። በዚ ድማ ኩሉ ስቅያትን ፍርድን ዝግባአኒ እየ። ኦ ቅድስቲ ድንግል ማርያም ናይቲ ሓቀኛ መርዓ ብዘይ መንቅብ መርዓት ናባኺ እውከስን ናባኺ እውከልን ኣለኹ። ዝንስሓሉ ምኽንያት ኣዳልውለይ ምእንቲ ኸይሓፍርሲ ንኽትሕግዝኒ ንዓኺ እጽዋዕ ኣለኹ። ነፍሰይ ንስጋይ ክትገድፋ እንከላ ንደገፈይ ናባይ ምጺ ንምኽሪ ጸላተይ እውን ሰዓርዮ። ንነፍሰይ ሲኦል ምእንቲ ኸይውሕጦ ንማዕጾ ገሃንም እፀውዮ። ኦ ጐይታ ጸሎትና ሰሚዕካ ሓጢአትና ሕደገልና። 41 ጊዜ ኪርያላይሶን። ቅዱስ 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 እግዚኣብሔር ጐይታ ሰራዊት ሰማይን ምድርን ብኽብርኻን ብልግስኻን ሙሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት ኣምላኽ ሓያላን ምሳናኹን። ምኽንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር። ንበደልና ይቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና
ዝስመ ቅዱስ ስምካ ኢልካ ኦ ጎይታ ይቅረበለልና። ኦ ጎይታ ከም ምሕረትካ ድኣ እምበር ከም ተግባርና ሳይኹን ብቕዓት ግበረና። ብምስጋና ከምዚ ኢልና ክንጽሊ ኣሜን። ኣቡነ ዘበሰማያት ናይ ንስሓ ጸሎት ኦ ርህሩህ ንጉስና ነዛ መዓልቲ እዚኣ ብሰላም ኣሕሊፍካ ብምስጋና ናብ ኣጋምሸት ክንኣቱ ስለ ዘኸኣልካና ክሳዕ ዓራርቦ ብርሃን ክንርኢ ብቕዓት ስለ ዝገበርካና ነመስግነካ ኣሎና። ኦ ኣምላኽና እዚ ናይ ሕጂ ምስጋና እውን ተቐበል። ካብ ምኽሪ ተጻረር ተዓቅበና። ነቲ ንዓና ኢሉ ዝተዳለወ መፈንጠራ ኾንቱ ግበሮ። ኣብ ኩሉ ነገር ነቲ ቅዱስ ስምካን ነቲ ዘይድህሰስ መጀመርያ እውን ዘይብሉ ኣቦኻን ማዕሬኻ ዝኾነ ወሃቢ ህይወት መንፈስ ቅዱስን ከነመስግንሲ ብኣኻ ቅብልቲ ዝኾነት ሰላማዊት ለይትን ብዘይ ስቅያትን ምጭናቕን ብዘይ ናይ ሃተውተው ሕልምን ምድካምን ክንሓልፋ ዓድለና። ንኹሉ ነገር ብሰላምን ብጥዕናን ምእንቲ ክንሓልፎ ኩሉ ግዜ ኣብ ኩሉ ቦታን ንጸሎትን ምስጋናን አንቃሓና ሕጂን ዘለዓለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለት ጸሎት ኦ ጌታ መሓረና ምሕረትካ እውን ኣብዛሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማያትን ምድርን ብክብሪ ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእካን ርህሩህን ነቶም ኣነ ዝቐዳመዮም ሓጢአተኛታት እውን እትምሕር ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምእንትቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጐይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልመናና ተቐበል። ህይወትና ቀናዓልና ትእዛዛትካ ክንገብር ምርሓና። መንፈስና ቀድስ ስጋናን ሓሳባትናን አንጽህ። ትምኒትና እውን ስመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለዓለም ዓለም ብሩኽ ኢኻ ኣሜን። ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር